ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሃሪትን ንዓኹም ትኾነኩም እያ ዝበልክዋን ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ነታ ዛንታ ናባኹም ምባለይ፣ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ህይወት ድሕሪ ሞት። እቲ ገምገም ዝብል ብርቱዕ ድምጺ ኣሰንቢዱኒ ብር ኢለ ተሳእኹ። ንግሆ ከምቲ ልሙድ ቅድሚ ቁርሲ ቀጻሊ ዝሰምዖ ዘጨንቕ ዘረባ ኣሎ። እዚ ሕዚ ማዕጾ ዝኹሕኩሕ ዘሎ ሰብ እውን ሓደ ካብኣቶም እዩ። ኣደይ ቅድሚ ምሟታ ከቢድ ሕማም ሓሚማ ነይራ። ሕማማ ቀሊል ስለ ዘይነበረ፣ ንኽትሕከም ኣዝዩ ብዙሕ ገንዘብ የድልየና ነይሩ። ኣብቲ ሰዓት ድማ ኣነ ገንዘብ ኣይነበረንን። ስለዚ ድማ ካብ ኩሎም ንፈልጦም ሰባት ድሕሪ ክንደይ ጻዕሪ ገንዘብ ተለቃሕና። ግን እቲ ኩሉ ገንዘብ ህይወት ኣደይ ከትርፍ ኣይከኣለን። ኣደይ ንዓይ ንበይነይ ኣብዛ ተባላዒት ዓለም ገዲፋትኒ ዓዲ ኩልና ምስ ከደት፣ ተስፋ ዝበሃል ስኢነ ብጽምዋ ኣካለይ ማሲኑ። ብድሕሪዚ እቶም ንመሐከሚ ነደይ ገንዘብ ዘለቅሑና ሰባት ንግሆ ንግሆ ገዛና እንዳመጹ ገንዘብና ሃበና ክብሉ ምፍጣረይ ይጽልኡኒ። እዚ ናይ ሎሚ ግን ፍልይ ዝበለ እዩ። መጸዋዕታ ወረቐት ናይ እንዳ ፖሊስ ሒዙለይ መጺኡ። ካበይ ኣምጺኤ ክመልሰሉ? ገንዘብ ዝበሃል የብለይን። ግና እቲ መጸዋዕታ ኣብዘን 10 መዓልቲ ክህቦ ከም ዘለኒ ተጠንቅቕ እያ። ኣብ ህይወት ተስፋ እንተዘይብልካ ምንባር ትርጉም የብሉን። ኣነ እውን ተስፋይ ካብ ግዘ ናብ ግዘ እንዳተበተነ እዩ ዝኸይድ ዘሎ። ተስፋ ክቖርጽ ጀሚረ። ኣብዛ ዓለም እውን ብህልውናይ ዝግደስ ዋላ ሓደ ሰብ የለን። ስለዚ ምንባረይ እንታይ ትርጉም ኣለዎ? ናተይ ምንባር ትርጉም የብሉን። ስለዚ ድማ ምንባረይ ትርጉም ካብ ዘይሃለዎ ሞት ይሕሸኒ። እወ፣ ሞት ኪዳን፣ ሞት ይሕሸኒ። ገዛ እንዳ ኣቦይ ታኒካ ኣብ ገዛውትና እታ ሸይጣን ኣለዋ ተባሂላ ትጽዋዕ ተፈራሒት ገዛ እያ። እታ ኣብ ጫፍ ገዛውትና ተዶኪና ትርከብ ኣግዶ ገዛ ዝኾነ ሰብ ደፊርዋ ኣይፈልጥን እዩ። ብፍላይ ካብ መዛኑና። ኣብታ ገዛ ቅድሚ ነዊሕ እዋን ሓደ ኣቦይ ታኒካ ንብሎም ዝነበርና ሰብኣይ ጥራሕ እዮም ዝቕመጥዎ ነይሮም። እቲ ብልመና ዝናበር ዝነበረ ኣቦይ ታኒካ ዝኾነ ናይ ቀረባ ሰብ ኣይነበሮን። ብኸምኡ ድማ እዛ ገዛ ድሕሪ ሞቱ ንነዊሕ ዓመታት ተዓጸወት። ኣነ ግን ሎሚ ክደፍራ ተገዲደ። ሰብ ከይርእየኒ ድማ መፍቱሕ ኣሲረ ንውሽጢ ኣተኹ። እታ ኣብ ትሽትሸይ ቀርቂረያ ዝነበርኩ ገመድ ኣውጺአ፣ ናብቲ ብመሸማዕ ዝተሰርሐ ቦሎፎን ከዊልዎ ዝነበረ መራለ ኣሰርክዋ። ነቲ ብውሽጠይ ዝርብሸኒ ዝነበረ ፍርሒ ጥሒሰ፣ ንእለቱ መሸንቆቓ ገይረ ኣብ ክሳደይ ኣእተኽዋ። ኣብ እግረይ ረጊጸዮ ዝነበርኩ ጀሪካን እውን ቀላዕኽዎ። ሰውነተይ በታ ገመድ ጠልጠል በለ። ትንፋስ እውን ሰኣንኩ። ምድረ ሰማይ ጸልመተኒ። ድሕሪ እቲ ጸልማት ኣዝዩ ብርቱዕ ብርሃን ንየዒንተይ ገሰሞ። ኣበይ ኣለኹ? ኣበይ ኣለኹ? ዘለኽዎ ንምፍላጥ ዓው ኢለ ጨደርኩ። እተን ምኽፋት ዝኣበያኒ ኣዒንተይ ብሓይሊ ክኸፍተን ጸዓርኩ። ምእዛዝ ኣብዩኒ ዝነበረ ኣካላተይ መሊሱ ክእሰር ተፈለጠኒ። ደጊመ ኣበይ ኣለኹ? ጨደርኩ መሊሰ። ኣብቲ ዝደለኻዮ ኢኻ ዘለኻ። ሃንደበት ነጎዳ ዝጥዕም ቃላት ናብ እዝነይ መጸ። መን ኢኻ ንስኻ? ኣበይ እየ ኸ ዘለኹ እዚ ቦታ? እዚ ቦታ እንታይ እዩ? ፍርሓት ዝተሓወሶ ኣድራጋ ሕቶታት ኣዝነብኩ። መን ምዃነይ ክትፈልጥ ዓይንኻ ክፈቶ። እዚ ቦታ ኣበይ እዩ ትብል ደኣ? ናበይ ኢልካ ዲኻ መጺኻ? እቲ ብድሕረይ ክመጸኒ ዝጸንሐ ብርቱዕ ድምጺ ሃንደበት እዩ ኣብ እዝነይ ብትሑት ድምጺ ሕሹኽ ዝበለኒ። እእ፣ እእ እንዳበልኩ፣ ኣነ ደኣ ናብቲ ናይ ዘለኣለም ቦታ ኢለ እየ መጺአ። የዒንተይ ስለ ዝተኸፈታ ብዝረኣኽዎ ነገር ራዕዲ እንዳተሰምዐኒ መለስኩሉ። ሕጂ እውን ኣብኡ ኢኻ ዘለኻ። እቲ እናተቐያየረ ዝስምዐኒ ኣዝዩ ቀጢን ድምጺ እምበር ዝረአ ሰብ ግን ኣይነበረን። እቲ ከቢድ ብግመ ዝመስል ነገር ዝተሸፈነ ኮይኑ፣ ዝኾነ ዓይነት ምንቅስቃስ ዘይብሉ፣ ብታሕቲ ግመ፣ ብላዕሊ ግመ፣ ብኹሉ ሸነኹ ግመ እዩ ዝነበረ። ኣካላተይ ብፍርሒ ክወረኒ ጀመረ። ብፍርሒ ክውረር ተፈሊጡኒ። ብሓይሊ ክጎዪ ፈተንኩ፣ ግን ኣእጋረይ ተሃሊኸን ኣበያኒ። ዝኣሰረኒ ነገር ከይህሉ ድንን ኢለ ንእግረይ ረኣኽዎ፣ ግን ኣእጋረይ ኣይነበረን። ፍርሓተይ ላምባ ተኾስኮሶ። ደጊመ ኣካላተይ ተዓዘብኩ፣ ግን ዋላ ሓንቲ ነገር ካብ ኣካላተይ ዝረአ ኣይነበረን። ኡይ በልኩ፣ ኡይ፣ ኡይ፣ ኡይ ኢለ። ሃንደበት ብርቱዕ ብርሃን ንየዒንተይ ዓብለሎ። ካብቲ ዝጸናሕክዎ ሃለፍታ ብስንባደ ብር ኢለ ተሳእኹ። ሰውነተይ ብዘሎ ኣብ ባይታ ተጠቒዑ፣ እቲ ገመድ ዝኣሰርኩሉ መራለ ተሰይሩ። እቲ መራለ ምስቲ ቦሎፎን ኣብ ሰውነተይ ወዲቑ። እቲ ቦኽቧኽ መራለ ካብ ዕላመይ ኣፍሺሉኒ። ተይሞትኩ ተሪፈ። ነቲ ኣብ ነብሰይ ተጻዒኑ ዝነበረ ቦሎፎን እናኣለኹ ሃንደበት ሓደ ዳንቂ ነገር ተዓዘብኩ። ሓንቲ ብጎና ዝተቐደደት ሳንጣ ጥማር ገንዘብ ኣቐልቂላ ረኣኹ። ከፊተ ድማ ረኣኹዋ። ንምእማኑ ዘጸግም ኣዝዩ ብዙሕ ገንዘብ ሓቒፉ ዝነበረ እዩ ነይሩ እቲ ሻንጣ። ለካ ኣቦይ ታኒካ ምእካብ እምበር ምሕንሻሽ ኣይፈልጡን እዮም ነይሮም ኢለ ንበይነይ ፍሽኽ በልኩ። ሰብ የብለይን ዝብል ዝነበርኩስ ካብ ሰብ ዝበልጽ ፈጣሪ እንተለኒ እየ። ተፈጸመ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ፈቲኹምዎን ክትኾኑ ትምኒተይን ድሌተይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ተኸታተልቲ ንዝነበርኩም ድማ ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዕዎ። ብቐጻሊ ብኻሊእ ዛንታ፣ ብኻሊእ መደብ ክሳብ ንራኸብ፣ ሰሰናዩ ንኹላትና።